ሰላም፣ ከመይ ትውዕሉ ክቡራት ተኸታተልትና? ነዚ ሰዓት እዚ ዝተዳለወ ዜናዊ መሰናድኦና ንፍልም ኣለና። ዜና ዘንብበልኩም ማክዳ ሓጎሴ። ፈለማ ቀንዲ ነጥብታቱ። ላዕለዋይ ልኡኽ ኤርትራ ናብ ኣዲስ ኣበባ ኣምሪሑ። ሓደጋታት ተሽከርከርትን ሳዕቤናቱን ንምውጋድ ሓያል ስራሕ ይጽበየና ከም ዘሎ ተሓቢሩ። ዘኽተማት ቆልዑ ብባህልን ክብርታትን ሕብረተሰቦም ተኾስኪሶም ክዓብዩ ጻዕሪ ይካየድ ኣሎ። እስራኤል ኣብ ከተማ ደማስቆ መጥቃዕቲ ሚሳይል ከም ዘካየደት ተገሊጹ። ኢራን ካብ ኒክለሳዊ ስምምዕ ከይትወጽእ ሩስያ ተማህጺና። ጸሓፊ ምክልኻል ኣሜሪካ ኣብ ቻይና ምብጻሕ ንምፍጻም ከተማ ቤጂን ኣትዩ። ዝርዝራት ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ሎሚ ሰሉስ 26 ሰነ ኣዲስ ኣበባ ክኣቱ እዩ። ፕረዚደንት ኢሳያስ ኣፈወርቂ ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ዘስምዖ መደረ፣ ወጻኢ ካብ ዘመተታት ህዝባዊ ርክባትን ዜናዊ ምቅብባልን ንህሉው ኩነታት ብቐጥታን ብዕምቆትን ምእንቲ ክንፈልጦን ቀጻሊ ውጥን ስራሕ ምእንቲ ክንነድፍን ልኡኽ ናብ ኣዲስ ኣበባ ከነበግስ ኢና ክብል ምግላጹ ይዝከር። ሓደጋታት ተሽከርከርትን ሳዕቤናቱን ንምውጋድ ገና ሓያል ስራሕ ይጽበየና ከም ዘሎ ተሓቢሩ። ዝርዝሩ ሃብቶም ፍረዝጊ ብመልክዕ ዜናዊ ጸብጻብ ኣዳልይዎ ኣሎ። ገረመስቀል ገረዝግሄር ከቕርቦ እዩ። ሓደጋታት ተሽከርከርትን ሳዕቤናቱን ንምውጋድ ኣብ ተጠቃምነት ጽርግያ ዘሎ ንቕሓት ንምዕባይ ገና ሓያል ስራሕ ይጽበየና ከም ዘሎ ፖሊስ ኤርትራ ኣብ ሳልሳይ ጉባኤ ማሕበር ድሕነት ትራፊክ ጽርግያ ኣብ ዘቕረቦ ጸብጻብ ሓቢሩ። ብመሰረት እቲ ጸብጻብ፣ ኣብ ሃገርና ካብ 2013 ክሳብ 2017 ኣብ ዘለዉ 5 ዓመታት ብዘጋጠመ ኣስታት 24,000 ሓደጋታት ተሽከርከርቲ፣ 721 ሰባት ክሞቱ እንከለዉ፣ 3,246 ብከቢድ፣ 6,219 ድማ ፈኲስ ኣካላዊ ጉድኣት ወሪድዎም። ብዘይካዚ፣ ኣብ ሰብ ዝወረደ ጉድኣት፣ ኣብ ንብረት እውን ልዕሊ 373 ሚልዮን ናቕፋ ዕንወት ከም ዝወረደ እቲ ጸብጻብ ኣነጺሩ። እቶም ቀንዲ ጠንቅታት ናይ ዝበዝሑ ሓደጋታት ተሽከርከርቲ፣ ንድሕነት ኣብ ግምት ዘየእተወ ተጠቃምነት ጽርግያ፣ ዘይጥጡሕነት ጽርግያን ዘይብቑዕነት ተሽከርከርትን ኮይኖም፣ መስተ ሰቲኻ ማኪና ምምራሕ፣ ክቱር ናህሪ፣ ተሽከርካሪት እናመራሕካ ኣቓልቦኻ ዝጥምዝዝ ንጥፈት ምስልሳል፣ ከምኡውን ሸለልትነት ኣጋር ኣብ ተጠቃምነት ጽርግያ እቶም ጎሊሖም ዝረኣዩ ምዃኖም ጸብጻብ ፖሊስ ኤርትራ ገሊጹ። ኣብዘን ዝተጠቕሳ 5 ዓመታት ልዕሊ 554,000 ክስታት ጥሕሰት ሕጊ ትራፊክ ከም ዝተመዝገበ፣ ከም ውጽኢቱ ድማ ኣስታት 118 ሚልዮን ናቕፋ መቕጻዕቲ ከም ዝተበየነ በሪሁ። ሓደጋታት ተሽከርከርቲ ከቢድ ማሕበረ ቁጠባዊ ጸገማት እዩ ዘስዕብ ዘሎ ዝበለ እቲ ጸብጻብ፣ ብደረጃ ስድራን ሃገርን ብቐሊል ዘይሓዊ በሰላ ዝገድፍ ዘሎ ስለ ዝኾነ፣ ኩሉ ተጠቃሚ ጽርግያ ብሓፈሻ፣ ኣብ ምንቅስቓስ ተሽከርከርቲ ዝነጥፉ ድማ ብፍላይ ጥንቁቓትን ሓላፍነታውያንን ክኾኑ ጸዊዑ። ኣብ ምምልላስ ህዝቢ ዝነጥፋ መኻይን ብዘይካቲ ዓመታዊ ዝካየድ መርመራ ተሽከርከርቲ ብቕዓተን ቀጻሊ ዝፍተሸሉ፣ ዘየተኣማምና ኮይነን ምስ ዝርከባ ድማ ካብ ስራሕ ዝእለያሉን ዝትክኣሉን ስርዓት ክተኣታቶ ኤሪና ዝተወከሰቶም ወሃብቲ ርእይቶ ገሊጾም። ብደረጃ ዓለም ዓመታዊ ኣስታት 1.3 ሚልዮን፣ መዓልታዊ ድማ 3,287 ህይወት ሰብ ዝቐዝፍ ሓደጋታት ትራፊክ ምስቶም 10 ቀንዲ ጠንቅታት ሞት ኣብ መበል ታሽዓይ ተርታ ከም ዝስራዕ፣ ኣብ ንብረት ድማ ልዕሊ 500 ቢልዮን ዶላር ክሳራታት ከም ዘስዕብ ጸብጻባት ይጠቕሱ። ዘኽታማት ቆልዑ ብባህልን ክብርታትን ሕብረተሰቦም ተኾስኪሶም ንኽዓብዩ ብመንግስትን ኮምን ሓያል ጻዕርታት ይካየድ ከም ዘሎ ዝፍለጥ እዩ። እዚ ጻዕርታት እዚ ብዝለዓለ ክቕጽል ከም ዘለዎ እዩ ሚኒስትሪ ዕዮን ሰብኣዊ ድሕነትን ዝገልጽ። ጋዜጠኛ ኣዜብ ብርሃነ ዘዳለወቶ ጸብጻብ ኣዲብ ዓብዱ። ዘኽታማት ቆልዑ ብባህልን ክብርታትን ሕብረተሰቦም ተኾስኪሶም ብርእሰ ተኣማንነት ክዓብዩ ብዕዙዝ ተራ ኮም ሓያል ጻዕሪ ይካየድ ከም ዘሎ ሚኒስትሪ ዕዮን ሰብኣዊ ድሕነትን ገሊጹ። ሓላፊ ሓለዋን ክንክንን ህጻናት ኣቶ ተስፉ ሰለሙን ንኤሪና ኣብ ዝሃቦ ሓበሬታ፣ እቲ ሚኒስትሪ ብትሕቲኡ ንዝእለዩ ዘኽታማት ቆልዑ ካብ ተነጽሎ ተገላጊሎም ብስድራ ቤታዊ መልክዕ ንኽዓብዩን ናብቲ ዝድለ ደረጃ ንኽበጽሑን ኩለንትናዊ ናብዮት ከም ዝገብረሎም ሓቢሩ። እቲ ሚኒስትሪ ምእላይ ዘኽታማት ዝኽተለን ሓሙሽተ ስትራቴጂታት ከም ዘለዋ፣ ንሳተን ድማ መቕርብ ኣናዲኻ ምውጋን፣ መቕርብ ንዘይተረኽቦም ብቕዓትን ቅሩብነትን ሓተቲ ጥቡነት ብምርግጋጽ ብሕጋዊ መልክዕ ምርዓም፣ ብሞግዚትነት ከም ወለዲ ኮይኖም ክሳብ ዓቕሞም ዘፍቅዶ ምስ ዝኣልዩ ምጽጋዕ፣ ከምኡውን ስድራ ቤታዊ ክንክን ዝገብር ጉጅለ ቆልዑ ብምቋም ምንባይ ምዃነን ኣረዲኡ። ዘኽታማት ኣብቲ ዝርጉሕ ስድራ ቤታዊ ዝምድናታት ንኽጽንበሩ ዘተባብዕ ወይ ዝሕግዝ፣ ዘኽታማት ነቲ ብሰንኪ ስእነት ወለዶም ካብ ወለዶም ክረኽብዎ ዝነበሮም ስድራ ቤታዊ ፍቕሪ፣ ሓልዮት፣ ክንክን፣ ሓለዋ ወዘተ ከም መተካእታ ኮይኑ ዘገልግል ሓሙሽተ ዘኽታማት ንምውጋን ዘገልግላ ስትራቴጂታት ኣለዎ። ስድራ ቤቶም ወይ ካብ መቕርቦም ከይረሓቑ ወይ ከዓ መቕርቦም ደሊኻ ምስ ናይ ቀረባ ቤተሰቦም ዝእለይሉ መንገዲ ምፍጣር እዩ። እዚ እቲ ልዕሊ 90 ካብ ሚእቲ ንሰርሓሉ እዩ። ብሃገር ደረጃ መጽናዕቲ ጌርካ ቀዳምነታትካ ሰሪዕካ ዝካየድ ስራሕ እዩ። ነቶም በዚ ስድራ ቤት ወይ ድማ መቕርብ ረኺብካ ምውጋን ዘይተኻእለ ወይ ድማ ደሊኻ ክርከቡ ዘይተኻእሉ ስድራ ቤቶም መበቆሎም ይኹን እቲ ወለዶም ንምርካብ ዘጸገሙ መታን ስድራ ቤታውን ሕብረት ኮማውን ረብሓታት ክረኽቡ ብውዕል ጥቡነት ዝወሃብ ኣሎ። እዚ ውዕል ጥቡነት ንብሎ ወይ ኣዶፕሽን እንታይ ማለት እዩ? ንሓተቲ ስድራ ቤት ኣጽኒዕካ ብቕዓቶም ቅሩብነቶም ኣጽኒዕካ ከም ናይ ሕጊ ውላዶም ገይሮም ክቕበልዎም ኣብ ሕጊ ተመርኪስካ ሓንሳብን ንሓዋሩን ብዘይፈርስ ዘይስረዝ ውዕል ከም ዝውገኑ ምግባር እዩ። እቲ ሳልሳይ ካብዛ ናይ ጥቡነት ዘይትፍለ ውዕል ሞግዚት ዝበሃል እዩ። እዚ ውዕል ሞግዚት እንታይ እዩ ትሕዝትኡ? ተመሳሳሊ ምስዚ ናይ ጥቡነት ውዕል ኮይኑ ዝዛመድ ኮይኑ ወይ ዝመሳሰል ኮይኑ ንቅሩብነቶም ንብቕዓት ናይታ ስድራ ቤት ኣጽኒዕካ ብውሽጣዊ ውዕል ሞግዚት ናይቲ ሚኒስትሪ ይፍጸም ምዃኑ እዩ። በዘን ሰለስተ መጋባባት ወለዶም ስድራ ቤቶም ረኺብካ ክትውግኖም ዘይተኻእለ፣ ብውዕል ጥቡነት ዕድል ዘይረኸቡ፣ ከምኡ ከዓ ብሞግዚት ኣብ ስድራ ቤታዊ ክንክን ጉጅለ ቆልዑ ኣብ ዝተመርጸ ዓድታት፣ ሓውሲ ከተማታት፣ ከተማታት ምስ ኮም ተረዳዲእካ ሓንቲ ቤት ሃኒጽካ ብተምሳል ስድራ ቤት ወይ ብሓንቲ ዓቐን ናይ ስድራ ቤት ከም ዝእለዩ ምግባር እዩ። እዚኣ እታ ራብዓይቲ እያ ማለት እዩ። እቲ ሓሙሻይ ናይ መወዳእታን ከዓ ብትካል ደረጃ። ብስድራ ቤታዊ መልክዕ ንዘኽታማት ምእላይ ማለት ግሩፕ ሆም መንግስቲ ምስ ምምሕዳራትን ኮምን ብምውሃድ ኣብ 1997 ኣብ መንደፈራን ደቂ ምሓረን ከም ዝጀመሮ ኣድማዕነቱ ትራእዩ ድማ ኣብ ኩለን ዞባታት ብጠቕላላ 300 ዘኽታማት ዝሓቑፋ 22 ጉጅለታት ከም ተኸፍታ ዝሓበረ ኣቶ ተስፉ ኣብ 2018 ግን እቶም ተኣለይቲ ናብ ስድራ ቤታት ተጸጊዖም ነብሶም ዝኽእልሉ መደባት ስለ ዝተገብረሎም ኣብ ኣርባዕተ ዞባታት ን67 ዘኽታማት ዝኣልያ ሸውዓተ ጉጅለታት ጥራይ ከም ዝተረፋ ገሊጹ። ሸውዓተ ንብለን ዘለና ኣብ ዓዲ ዃላ፣ ድባርዋ፣ ደቂ ምሓረ ሰለስተ ኣለዋ። ኣብ ዞባ ማእከል ድማ ኣብ ሕምብርትን እምባደርሆን ክልተ ኣለዋ። ኣብ ዓንሰባ ኣብ ከረን ኣላ፣ ኣብ ጋሽ ባርካ ከዓኒ ኣብ ባሮንቱ ኣላ። ስለዚ ኣብዚ እዞም ተኣለይቲ ብግቡእ ናይ ትምህርቲ ዕድል ረኽቡ እዮም። ምኽንያቱ ካብ ቅድመ ትምህርቲ ጀሚርካ ካብዚ ደቂ 4 ዓመት ናብቲ ስድራ ቤታዊ ክንክን ጉጅለ ቆልዑ ስለ ዝኸዱ ናይ ቅድመ ትምህርቲ ከም ዝረኽቡ ግበር። ናብ መባእታ፣ ማእከላይ ደረጃ፣ ካልኣይ ደረጃ፣ ሳዋ ከይዶም እውን ማትሪክ ክሳተፉ እዮም። ዕድል እንተረኺቦም ብዙሓት ናብ ኮሌጃት ዝኣተው ኣለዉ። ኣብ ኮሌጃት ተማሂሮም ክሳብ ላዕለዋይ ደረጃ ዛዚሞም ኣብ ዝተፈላለየ ትካላትን ኢደ ስራሓትን ተመዲቦም ዝሰርሑ ኣለዉ። መማህራን ኣለዉ፣ ናይ ሕሳብ ሰራሕተኛታት ኣካውንቲንግ ዝተምሃሩ ኣለዉ፣ ሕክምና፣ ቅየሳ፣ መሃንድስነት ማለት እዩ። ኣብ ሃብቲ ባሕሪ፣ ሕርሻ፣ ኣብ ዝተፈላለዩ ሞያታት ኤሌክትሪሲታ በልዮ፣ ኣውቶ መካኒክ በልዮ፣ ብዝተፈላለየ ህይወቶም ኣብ ምምራሕ ካብቲ ስድራ ቤታዊ ክንክን ጉጅለ ቆልዑ ወፂኦም ህይወቶም ኣብ ምምራሕን ሓዳር ገይሮም ኣብ ውላድ ዝበፅሑን ኣዝዮም ብዙሓት እዮም። ኣቶ ተስፉ ወሲኹ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ህዝቢ ነቶም ዘኽታማት ናይ ምእላይ ሙሉእ ሓላፍነት ስለ ዝወሰደ ተን ቆይመን ዝነበራ ጉጅለታት ከም ተዓጽዋ ኣብሪሁ። ኣብ ሚኒስትሪ ዕዮን ሰብኣዊ ድሕነትን ሓላፊ ሓለዋን ክንክንን ህጻናት ኣቶ ተስፉ ሰለሙን ኣብ መወዳእታ ኣብ ስድራ ቤታዊ ክንክን ጉጅለ ቆልዑ ዝእለዩ ናይ ዕድመ ድሩትነት ከም ዘይብሎም፣ ኣብ ከባቢኦም ዝርከብ ኮም ድማ ኣብ ኩሉ ማሕበራዊ መዳያት ትምህርቶም ይኹን ካልእ መሰላቶም ብንጥፈት ከም ዝዋሳእ ብምሕባር ብድሌቶም ነብሶም ክኽእሉ ንዝሓቱ መትከል እግሪ ደገፍ ከም ዝግበረሎም ኣነጺሩ። ኮማዊ ስታፌ ኣዝዩ ዘተባብዕን ዘሐጉስን እዩ። መጀመርያ ትሕቶ ክቐርብ ከሎ እቲ ኮም ብልቢ እዩ ዝቕበሎ። ከም ደቁ፣ እቶም ዝዓበዩ ከም ደቆም፣ እቶም ዝነኣሱ ከም ኣሕዋቶም እዮም ዝርእይዎም። ኣብ ዝኾነ ማሕበራዊ ኩነታት፣ መርዓ ንበሎ፣ ዝክር ንበሎ፣ ካልእ ንግደት ንበሎ፣ ልክዕ ከም ነፍሲ ወከፍ ኣብቲ ዓዲ ዘላ ስድራ ገይሮም ስለ ዝወስድዎ ሱታፌኦም ኣሎ። ኣብ ዝተፈላለየ ኣጋጣሚ ብጉልበት፣ ብንዋት፣ ብገንዘብ ሓገዝ ዝገብሩላ እዮም። መሬት ሕርሻ ሂቦሞም፣ መሬቶም ሓርሱሎም፣ ዓጺዶም፣ ጽይሆም፣ ጎልጒሎም፣ ኩሉ ናብ ቤቶም ኣምጽሎም። ልክዕ ከም ነፍሲ ወከፍ ደቂ ዓዲ መሰሎም ተሓልዩሎም ዝኸዱ እዮም። ኣብዚ ስድራ ቤታዊ ክንክን ጉጅለ ቆልዑ ኣብ ዝተፈላለየ ኣጋጣሚታት ተጠቒሞም፣ ንኣብነት መዓልቲ ህጻናት 8 ታሕሳስ፣ ሃማደኤ 8 መጋቢት፣ ካልእ ዝተፈላለየ ኣጋጣሚታት፣ መዓልቲ ናጽነት፣ ኣብ በብእዋኑ እውን ትሕዝቶኦም ሒዞም ናብቲ ስድራ ቤታዊ ክንክን ጉጅለ ቆልዑ ብምኻድ የዘናግዕዎም፣ የተባብዕዎም፣ ደቆም ምዃኑ ሕብርዎም። ተቐማጦ ምምሕዳር ከባቢ ዓዲ ባሪ ንኡስ ዞባ መንደፈራ ብተበግሶኦም ግራውቲ ስድራ ስውኣት ብወፈራ ሓሪሶም። ኣብቲ ብምኽንያት 20 ሰነ ዝተኻየደ ወፈራ ናይ 28 ጽጉማት ስድራ ስውኣት ግራውቲ ከም እተሓርሰ ኣብ እዋን ዓጺድን ዓውድን እውን ከም ዝቕጽል ክፍለጥ ተኻኢሉ ኣሎ። ግራውቶም ዝተሓርሰሎም ስድራ ስውኣት ኣብ ዝሃብዎ ርእይቶ፣ ኣብ ልዕሊ እቲ ብመንግስቲ ዝግበረሎም ሓገዝን ናብዮትን ህዝቢ በብከባቢኡ ከም ዝሕግዞም ብምግላጽ ንዝግበረሎም ደገፋት ኣመስጊኖም። ኣብ ዝተፈላለያ ሃገራት ዝነብሩ ዜጋታት ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ዘካየድዎ ናይ ዝኽሪ መደብ፣ ምንባይ ስድራ ሰማእታት ንመንግስቲ ጥራይ ዝግደፍ ጾር ኣይኮነን ብምባል ገንዘባዊ ኣበርክቶ ገይሮም። ብመሰረት ዝበጽሐና ሓበሬታ፣ ኤርትራውያን ነበርቲ ኩዌት ስውኣትና ብግብሪ ይደበሱ ኣብ ትሕቲ ዝብል ቴማ ሽምዓ ብምውላዕ ሰማእታቶም ኣብ ዝዘከርሉ ስነ ስርዓት፣ ሓንቲ ስድራ ቤት 50,000 ዶላር ከተዋፍር እንከላ፣ ነፍሲ ወከፍ ስራሕ ዘለዎ ዜጋ ድማ ካብ ደሞዙ ስልዒት ከወፊ ተሰማሚዖም። ኣባላት ውዳቤታት ሓፋሽ፣ ማሕበረ ኮም፣ ውልቀ ሰባት፣ ከምኡውን ቤተ ክርስቲያን ኣቡነ ኣረጋውያን ቅዱስ ሚካኤልን ካርቱምን ከባቢኣን ሱዳን ድማ ልዕሊ 9,600 ዶላር ወፍዮም። ብተወሳኺ ኣባላት ኤርትራዊ ማሕበረ ኮም ኣብ ፐርዝ ኣውስትራልያ ብወፈያን ጨረታን ልዕሊ 4,400 ዶላር ኣውስትራልያ ክወፍዩ እንከለዉ፣ ሽዱሽተ ዜጋታት ከኣ ንሽዱሽተ ስድራ ቤታት ስውኣት ን2 ዓመት ናይ ምእላይ ሓላፍነት ወሲዶም። ብዘይካዚ ኤርትራውያን ነበርቲ ከለን ከባቢኣን ጀርመን 1,100 ዩሮ ከም ዘወፈዩ ካብቲ ቦታ ዝበጽሓና ሓበሬታ ኣረዲኡ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ሪፓብሊክ ደቡብ ኣፍሪቃ ሕድሪ ሰማእታት ንምትግባር መብጽዖም ዳግም ኣብ ዘሐድስሉ ኣጋጣሚ፣ ንመሰሰኒ ማዕከን ሕድሪ ሰማእታት ዝውዕል ልዕሊ 61,500 ራንድ ኣብ ከተማ ቦስተን ሕቡራት መንግስታት ኣሜሪካ ዝነበሩ ዜጋታት ድማ ንተመሳሳሊ ዕላማ 17,000 ዶላር ወፍዮም። ዝስዕብ ሃገራት ዜናታት ወጻኢ ክኸውን፣ ክቡራት ተኸታተልትና፣ ድሕሪ ዝሓጻር መሰጋገሪት ክንምለሰኩም ኢና። ኣብ ዜናታት ወጻኢ፣ ኣብ ክፍለ ሃገር ፕላቲዮ ናይ ናይጀርያ ኣብ ዝሓለፈ ቀዳመ ሰንበት ብዝተወልዐ ቀቢላዊ ግጭት ብውሕዱ 86 ሰባት ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ዋንነት ናይ ሕርሻ መሬት ዝመንቀሊኡ ግጭት ዓሰርተታት ክቖስሉ እንከለዉ፣ ብርክት ዝበለ ኣባይቲ ድማ ተቓጺሉ። ነቲ ግጭት ዝኾነነ መንግስቲ ናይጀርያ፣ ኣብታ ክፍለ ሃገር ህጹጽ ናይ ሓደጋ እዋን ድንጋገ ኣዊጁ ኣሎ። ኣብ ዝተፈላለየ ከባቢታት ናይጀርያ ዝረአ ዘሎ ዓሌታዊ መልክዕ ዝሓዘ ግጭት፣ ነቲ ብሰንኪ ቦኮ ሓራም ተኸሲቱ ዘሎ ጸጥታዊ ዘይምርግጋእ የጋድዶ ከም ዘሎ ናይ ቀረባ ተዓዘብቲ ይጠቕሱ። እዚ ከምዚ ኢሉ እንከሎ፣ ብ24 ሰነ ኣብ ማእከላይ ሸነኽ ማሊ ምስሕሓብ ናይ ሕርሻ መሬት ዝመንቀሊኡ ብዝተወልዐ ግጭት ልዕሊ 30 ሰላማውያን ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ሓቢሩ። መንግስቲ ጸጥታ እቲ ከባቢ ንምውሓስ ብርክት ዝበሉ ወተሃደራት ልኢኹ ከም ዘሎ ገሊጹ። እስራኤል ንኣህጉራዊ መዓርፎ ነፈርቲ ከተማ ደማስቆ ዕላማ ዝገበረ መጥቃዕቲ ሚሳይል ከም ዘካየደት መንግስቲ ሶርያ ከሲሱ። ይኹን እምበር፣ በቲ ናብ ሎሚ 26 ሰነ ዘውግሕ ለይቲ ዝተተኮሰ ክልተ ሚሳይላት ኣብ ልዕሊ እቲ መዓርፎ ነፈርትን መሳለጥያታቱን ዝወረደ ጉድኣት ከም ዘየለ መግለጺ መንግስቲ ሶርያ ኣፍሊጡ። እስራኤል እቲ መጥቃዕቲ ኣብቲ ከባቢ ንዝርከብ ነቑጣ ኣጽዋር ምንቅስቓስ ሕዝቡላህ ዕላማ ዝገበረ ምንባሩ ገሊጻ ኣላ። ይኹን እምበር፣ እቲ መጥቃዕቲ መቐጸልታ ናይቲ ኣብ ልዕሊ ዕላማታት መንግስቲ ሶርያ ከተካይዶ ዝጸንሐት ምዃኑ እዮም ሰብ መዚ ሶርያ ዝወቕሱ ዘለዉ። መንግስቲ ሶርያ፣ እስራኤል ተካይዶ ዘላ ደብዳብ በቲ ሓደ፣ ንዕጡቓት ትገብሮ ዘላ ወተሃደራዊ ደገፍ ድማ በቲ ካልእ፣ ንኩነታት ሃገሩ መሊሱ የጋድዶ ከም ዘሎ ክኸስስ ጸኒሑ እዩ። ኢራን ካብቲ ኣብ 2015 ዝተበጽሐ ኣህጉራዊ ኒክለሳዊ ስምምዕ ከይትወጽእ ሩስያ ተማሕጺና። ሩስያ ነዚ ምሕጽንታ እዚ ተቕርብ ዘላ፣ ኢራን ዝምልከተን ሃገራትን ነቲ ስምምዕ ንምውሓስ ብዕቱብ እንተዘይሰሪሐን፣ ኣብዚ ቀረባ ሳምንታት ብወግዒ ከም እትወጽእ ድሕሪ ምጥንቃቓ እዩ። ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ፣ ምፍራስ እቲ ስምምዕ ብፍላይ ንጸጥታ ዞባ ማእከላይ ምብራቕ ኣብ ሓደጋ ዘእቱ ምዃኑ ጠቒሱ። ኢራንን ኣብቲ ስምምዕ ዝኸተማ ካልኦት ሃገራትን ከኽብርኦ ጸዊዑ ኣሎ። ሚኒስተር ላቭሮቭ ብ25 ሰነ ምስ ኢራናዊ መዘንኡ መሓመድ ጃቫዝ ዛሪፍ ኣብ ዘካየዶ ናይ ቴሌፎን ርክብ፣ ሃገሩ ነቲ ስምምዕ ንምውሓስ ከም እትሰርሕ ኣፍሊጡ። ሚኒስተራት ጉዳያት ወጻኢ ሰርጌ ላቭሮቭን መሓመድ ጃቫድ ዛሪፍን ኣብ ምምዕባል ክልተኣዊ ቁጠባውን ዲፕሎማስያውን ጉዳያት ከም እተዘራረቡ እውን ተፈሊጡ። ብምውጻእ ኣመሪካ ካብቲ ስምምዕ ዝተቖጥዐት ኢራን፣ ኣድላዪ ምስ ዝኸውን ንሳ እውን ከም እትስሕብ እያ ክትገልጽ ጸኒሓ። ዜና ኣብዚ ዛዘም። ብሩኽ መዓልቲ።